سلامتنا تقبلوا خبركم تعذبتنا كما يتمسيو ساعتنا أخيلو نيلوم ربع 10 طري كلتشان 20 كلتن ساعة 9 مشيت استلالوا زينهم مسنادونا نفيلم لنا مساهم زتصنح ماكدا حقوسي بقند نطبتاتو فيلم لومي بستقبر مرمراتات 94 زيغاتات بكورونا فيروس ملكافهم كراغاقصن كله 54 تفانيهم ኣብ ሃገርና ሸፈና ኣገልግሎት ክትትል ጥንሲ 98 ሚእታዊት በፂሑ ኣብ ሰሜናዊ ቀይሕ ባሕሪ ውፅኢት ሃገራዊ መርመራ ሻምናይ ክፍሊ ከም ንምባል ብውህደት ክስራሕ ፃውዒት ቀሪቦም ባይቶ ፀጥታ ሕብራት ሃገራት ኣብ ልዕሊ ማሊ ንፀደቐ እገዳ ክድግፍ ተቃውሞ ገጢምዎም ኣብ ከተማ መቃዲሾ ብዝተኻየደ ናይ ቦምብ መጥቃዕቲ ሰብኣውን ንዋታውን ክሰራታት ወሪዶም سيمين كوريا زكايدتو فتنة لعلي فتلات دمس زونجف بالستيك ميسايل من بارو غليصام زرزر زينا حابريتا كان منيستر تعنا لومي أب موشبن ممرمرن مأكلات زباتات مأكل عن سبا دوبن سمينو قيح بحرن بستقبرن ناي لافاراتوري مرمراتات 94 زيغاتات بكورونا فيروس ملكافهم ترغاقيت الله نساتهم 7 كلتن كاب زوا مأكل مالت 10 تغلته كاب موشبي مأكل سوسا دما كاب ممرمري مأكلات كوينهم أدراشوهم آخريات ترافولو جيجرت براديزو مأكل كتما عباشاول عداق حموس حاز من حيلي عد أيح دباربا سجنيتي باطعن حرقيقون 10 تخلته كاب زوبعن سبا مالت 3 كاب موشبي مأكل كرن 9 دما كاب ممرمري مأكلات علا برعيد كرنن عد تكلزانن 7 كاب ممرمري مأكلات دباربا من دفرا عرزان مايدمان زوبا دبوب كمون 3 كاب موشبي مأكل باطع زوبا سمينو قيح بحريوم إذا خمزين كله كورونا فيروس ترخيبهم أب هوسبيتالات تعاقبهم كنكن كجبر لمزز أنحو 4 كلتن كابزو أماكل 10 تخلته دما كابزو أدوب بتغلى 54 زيغاتات حاويم تفانيهم بز مسرت تغلى قصري بكورونا فيروس تلف زيغاتات كسابلومي شمون تشحن شدشن 253 بزيحلو شمون تشحن 210 شدشن كابزيم حاويم استفانو 84 بموت استفليو 453 دما جناب هوسبيتالات تعاقبهم زركبيهم منيستر تعنا 10 تغلته طري كلتشحن 20 كلتن ኣብ ሃገርና ኣብ ትካላት ጥዕና ብዝተኻየደ ውህድ ፃዕሪ ሸፈነ ኣገልግሎት ክትትል ጥንሲ 98 ሚእታዊት በፂሑ ወኪል ኤሪና ዮናታን ዕብዩ ንዘዳለዎ ፀብጻብ ያሲን ሳልሕ ከቅርበዩ ኣብ ሃገርና ኣገልግሎት ክትትል ጥንሲ ኣብ ዝባ 259 ትካላት ጥዕና ብዝተኻየደ ውህድ ፃዕሪ ሸፈነ ናይቲ ኣገልግሎት 98 ሚእታዊት ከም ዝበፅሐ ኣብ ሚኒስትሪ ጥዕና ሓላፊ ኣሃዱ ፍርያምነት ኣቶ ኤፍሬም ዝብኣይ ሓቢሩ በዚ መሰረት ኣብዚ ሕጂ እዋን ክሳብ ተሓተ ገጠራት ኣገልግሎት ክትትል ጥንሲ ዝህባ 259 ትካላት ጥዕና ኣለዋና ነተን ካብ ትካላት ጥዕና ምሕድግ ኢለን ዝርከባ ነፍሲ ጾራት ከኣኒ ክትትል ከይገበራ ከይተርፋ ተባሂሉ ኣውትሪች በፂሕካ ናይ ምምላስ ኣገልግሎት ኣብ ኩለን ዞባታት ይካየድ ማለት እዩ ውፅኢት ናይዚ ኣብዚ ሕጂ እዋን ሸፈነ ክትትል ጥንሲ 98 ሚእታዊት በፂሕ ኣሎ እዚ ዘርእየካ እንታይ ኩለን ነፍሲ ጾራት ዳርጋን ተዋሓደ ሓሳብ ክትትል ቅድሚ ጥንሲ ቅድሚ ሕርሲ ይገብረን ማለት እዩ ሓንቲ ነፍሲ ጾር ክትትል ጥንሲ ምስ እተካየድ ኣብ እዋን ሕርሲ ጽቡቕ ውፅኢት ስለ ዘለዎ 4 ግዜ ክግበር ፀንሐ ክትትል ጥንሲ ካብዚ ኣቲናዮ ዘለና ዓመተ 2022 ናብ 8 ክብ ኢሎ ከም ዘሎ ኣቶ ኤፍሬም ገሊጹ እቲ ቅድሚ ሕጂ 4 ግዜ ክትትል ዝነበረ ኣብዚ ሕጂ እዋን ናብ 8 ግዜ ተቐይሩ ዘሎ እዚ እንታይ ዘርእየና ጥንሲ ኣዝዩ ሓደገኛ ስለ ዝኾነ ኣዝዩ ክትትል ስለ ዘድልዮ ማለት ጥንሲ ኩሉ ጥንሲ ሓደገኛ ስለ ዝኾነ ልዕሊ ሓደ ወርሒ ሓንቲ ነፍሲ ጾር ኣደ ካብ ሓኪም ክትፍለ ይብላ 8 ግዜ ክትመላለስ ክትቀርላ 8 ግዜ ናብ ትካል ጥዕና ምምልላሳ ናብ ትካል ጥዕና መፅኣን ክትሓርስ የተባብዕ ጥራሕ ዘይኮነ ኣብ ግዜ ጥንስን ሕርስን ክጋጠም ዝኽእል ሓልክታት ንምውጋድ ልዑል ኣበርክቶ ኣለዎ ማለት እዩ ኣብ 2020 ብጠቕላላ 98 ሚእታዊት ካብ ነፍሲ ጾራት ወለንታዊ መርመራ HIV ከም ዝገበራ ከም ውፅኢቱ ኣብ 2003 ኣስታት 2.4 ዝነበረ መልከፍቲ ኣብ 2021 ናብ 0.36 ሚእታዊት ከም ዝወረደ ጠቒሱ ድማ ነፍሲ ጾራት ንውሕስነት ነፍሰንን ዕሸለንን ኣብ ትካላት ጥዕና ክገላገላ ብዝተኻየደ ጎስጓሳት 71 ሚእታዊት ኣብ ትካላት ጥዕና ይገላገላ ከም ዘለዋ ብመጽናዕቲ ከም እተረጋገጸ ኣፍሊጡ ኣብ 2002 ካበደ ናብ ዕሸል
ንምክልኻል ምትሕላፍ HIV ንምክልኻል ኣብ ኦሮታ ኣብ ዕዳጋ ሓሙስን ተጀሚሩ ኣብዚ ሕጂ እዋን ኣብ ኩለን ትካላት ጥዕና መርመራ ተገይሩ መድሃኒት ይወሃበና ኣሎ ማለት እዩ ንኣብነት ኣብ 2017 ካብ 238 HIV ዝነበረን ደቂ ኣንስትዮ ዝተወልዱ ቆልዑት ሓደ ጥራይ HIV ሓሊፎም ኣብ 2019 ካብ 226 ሰለስተ ቆልዑ ጥራይ ሓሊፎም እዚ እንታይ ኢና ክንብል ዘለና ረብሓታት ናይ ክትትል ጥንሲ ዝግበር ዘሎ እዩ ስለምንታይ መድሃኒት ወስዳ ስለ ዘለዋ ካብ ደና ኣብ ዕሸል ዳርጋ ቪርቹዋሊ ኣብ ኤርትራ ዜሮ በፂሕሎ ክንብል ንኽእል ኢና ማለት እዩ ኣቶ ኤፍሬም ኣስዒቦ ኣብ ሃገርና ካብ ዝርከባ ትካላት ጥዕና እተን 85 ሚእታዊት ኣገልግሎት መጥባሕቲ ሕርሲ ከም ዝህባ ነተን ዝተረፋ ብዓይነተንን በቕዓተንን ንምዕባይ ድማ ይስራሓሉ ከም ዘሎ ብምሕባር ፊስቱላን ሳዕቤናቱን ንምንካይ ኣብ 2007 ስርሑ ዝጀመረ ኣብ መንደፈራ ዝተኮነ ትካል ሕክምና ፊስቱላ ብዝህቦ ኣገልግሎት ነቲ ብዓለም ደረጃ ክብጻሕ ዝተቐመጠ ናይ 90 ሚእታዊት መጠን ሕውየት ሓሊፉ ልዕሊ 95 ሚእታዊት ከም ዝበጽሐ ኣብሪሁ ኣገልግሎት ክትትል ጥንሲ ኣብ ኤርትራ ብነጻ እዩ ዝወሃብ ብነጻ ወሃብ ግዜ ዘምጾ ምዕቡል ዝኾነ ኣሰራርሓ ወይ ከዓኒ ኣገልግሎት ካ ይወሃበን ንኣብነት ዋሕዲ ደምን ምውላድ ጎደሎ ኣካል ንምጉዳል ኩለን ነፍሲ ጾራት ኣይሮን ፎሌት ያብለናል በሃገር ደረጃ ብነጻ ማለት እዩ ካልእ ኩለን ነፍሲ ጾራት ክታበት ይወስዳ ሓሙሽተ ክታበትን ክወስዳ ዘለዎን ብፍላይ ኣብ ተቐዳመይቲ ጥንሰን ግን ክልተ ዶዝ ወይ ከዓ ክልተ ግዜ እንድሕር ዳ ወሲደን ንዓአንን ነቲ ዝውለድ ዕሸልን ካብ ረኽሲ ክከላኸለለን ይኽእል ማለት እዩ ካልእ ኣብ ሃገርና ኩለን ነፍሲ ጾራት ላምሲያ ብነጻ እየን ዝወሃባ ስለምንታይ ዓሶ እንድሕር ሒዝዋ ሓንቲ ነፍሲ ጾር ብቐሊሉ ክትጉዳእ ስለ ትኽእል ነዚ ንምክልኻል ተባሂሉ መንግስቲ ብነጻ ንኩለን ነፍሲ ጾራት ኣገልግሎት ላምሲያ ይህበን ማለት እዩ በዚ ኣጋጣሚ ኩለን ክጥቀማሉ ከዓኒ ዝኻኽር ማለት እዩ ካልእ ነጻ ናይ ላቦራቶሪ መርመራ ይግበረለን ካልእ ከዓኒ ኮምፒተር ይግበረለን ማለት እዩ ንሕማም መንሽሮ ክሳድ ማህፀን ብዝምልከት ድማ ኣቶ ኤፍሬም እቲ ሕማም ዝርጋሕኡ ኣብ ዓለም ራብዓይ ኣብ ኣፍሪቃ ድማ ካልኣይ ደረጃ ከም ዝስራዕ ጠቒሱ ብዝተኻየደ መጽናዕቲ ኣብ ዓለም ብሰንኪ መንሽሮ ክሳድ ማህፀን ዓመታዊ ኣስታት 266,000 ደቂ ኣንስትዮ ከም ዝሞታ 87 ሚእታዊት ካብኣተን ድማ ኣብ ምምዕባል ካብ ዝርከባ ሃገራት ምዃነን ኣነጺሮም ኣብ ሃገርና ነዚ ድሕሪ ካንሰር ጡብ ብኻልኣይ ደረጃ ዝስራዕ መንሽሮ ክሳድ ማህፀን ንምውጋድ ኣብ 2012 ካብ 9 ክሳብ 14 ዓመት ንዝዕድሚአን ጎራዙ ክታበት ንምዕዳል መደብ ከም ዘሎ ኣቶ ኤፍሬም ብተወሳኺ ኣብሪሁ ኣብዚ ሕጂ ዓመት ማለት እዩ ኣብ 2022 ክልተ ስትራቴጂ ሓንቲ ይንቀሳቐስ ኣሎ ማለት እዩ ሓደ ክታበት ክጅመር እዩ ክታበት ናይ ካንሰር ክሳድ ማህፀን ክታበት ክጅመር እዩ እዚ ከዓኒ ነተን ገና ፆታዊ ርክብ ዘይጀመራ ኣዋልድ ካብ 9 ክሳብ 14 ዝዕድሚአን ክወሃብ ሚኒስትሪ ጥዕና ምድላው ተወዲሉ እዚ ስለምንታይ እዩ ጠቀንዲ ጠንቂ ናይ ክሳድ ማህፀን መንሽሮ ፍኑው ፆታዊ ርክብ ስለ ዝኾነ ማለት እዩ ማዕረ ነዚ ከዓኒ እዚ ኣብ ስምረ ጥራሕ ተሓፂሩ ዘሎ መርመራ ናይ መንሽሮ ክሳድ ማህፀን ናብ ዞባታት ንምዝርጋሕ መደብ ተታሒዙ ይስራሓሉ ኣሎ ንኣብነት ኦሬዲ ካብ ዳይርገ ክኢላታት መፅኦም ነዞም ናህና ሓካይም ስልጠና ሂቦሞም ኣለዉ እቲ ዘድሊ መሳርሒታት ከዓኒ ኣብዚ ወርሒ እዚ ኣብዚ ወርሒ 12 ዕለት 16 ተረኪብና ኣለና ሕጂ ነቶም ዞባታት ስልጠና ሂብካ እዚ መርመራ ናይ ኩለን ደቂ ኣንስትዮ ወለንታዊ መርመራ ናይ ካንሰር ማህፀን ክገብራ ኣብ መደባት ኣብ መደብ ተታሒዙ ይስራሓሉ ኣሎ ማለት እዩ ኣብ ዞባ ሰሜናዊ ቀይሕ ባሕሪ ውፅኢት ሃገራዊ መርመራ ሻምናይ ክፍሊ ከም ንምባል ብውህደት ክስራሕ ፃውዒት ቀሪቡ ወኪል ኤሪና ኢብራሂም ዑመርን ዘዳለወ ጸብጻብ ሳምራዊት ሊብዮ ከተቕርበያ ኣብ ዞባ ሰሜናዊ ቀይሕ ባሕሪ ውፅኢት ተምሃሮ ኣብ ሃገራዊ መርመራ ሻምናይ ክፍሊ ንምምሕያሽ ብውህደት ክስራሕ ጨንፈር ሚኒስትሪ ትምህርቲ ኣብ ዝገበሮ ገምጋም ጸዊዑ ኣብቲ ሓለፍቲ ኣብያተ ትምህርቲ ሱፐርቫይዘራትን ርእሰ መምህራንን ካልኦት ኣካላትን ዝተረኽብሉ ብ11 ጥሪ ዝተኻየደ ገምጋም ኣወሃሃዲ ሃገራዊ መርመራ ሻምናይ ክፍሊ መምህር ኣሕመድ ዑመር ነቲ ውፅኢት ናብቲ ዝድለ ደረጃ ንምብራኹ ኣብ ኣሰራርሓ ለውጢ ክትኣታቶ ዝእምት ምዃኑ ገሊጹ መምህር ኣሕመድ ኣስዒቡ ኣብ ዓመተ ትምህርቲ 2020-21 ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ 4082 ተምሃሮ 39.4 ሚእታዊት ከም ዝሓለፉ ብምንጻር መጠን ምሕላፍ ኣብ ከተማ 48.8 ሚእታዊት ኣብ ገጠር ድማ 26.8 ሚእታዊት ብምህላው ነዚ ጋግዚ ንምጽባብ ዝምልከቶም ኣካላት ብውህደት ክሰርሑ ኣዘኻኺሩ ብዘይካዚ ኣብ ዝሓለፈ ዓመታት ትሑት ውፅኢት ከመዝግባ ኣብ ፀንሓ 8 ኣብያተ ትምህርቲ ነቲ ጠንቂ ንምላይ ዝተገብረ ኣፈናዊ መጽናዕትን ዝተረኽበ ኣማቲ ውፅኢትን ብዝርዝር ቀሪቡ
حلافي ጨንፈር ሚኒስትር ትምህርቲ መምህር ሬሽን መሐመድ ዑስማን በወገኑ ውሁድ ጻዕሪ መሰረታዊ ምዃኑ ብምጥቃስ ትሑት ውጽኢት ኣብ ዘመዝግባ ኣብያተ ትምህርቲ ዝተገብረ ኣፈናዊ መጽናዕቲ ብቕዓትን ደረጃን ተምሃሮን ኣብ ኣብያተ ትምህርትን ንምብራኽ ኣብ ዝካየድ መደባት ኣንፋት ብምዃኑ ብዝሰፍሐ ከም ዝስርሓሉ ሓቢሩ ተሳተፍቲ በወገኖም ውጽኢት ተምሃሮን ንምብራኽ ኣብ ወለዲ ጽዑቕ ጎስጓሳት ክካየድ ብቕዓት ትምህርቲ ንምሕያል ኣብ መምህራን ዝቐንዐ ስልጠናታት ክሰፍሕ መስርሕ ምምሃር ምስ ትምሃር ብግቡእ ንምስልሳል ድማ ትሕተ ቅርጺ ኣብያተ ትምህርቲ ክመሓይሽ ዝብሉ ርእቶታትን ለበዋታትን ኣቕሪቦም ዳይሬክተር ጨንፈር ምዘናን ሃገራዊ መርመራን ዶክተር ሓሊማ መሐመድ ድማ መዕለፍ ነጥቢ ሻምናይ ክፍሊ ካብ ሎሚ ዓመት ናብ 45 ሚእታዊት ክብ ከም ዝብል ብምሕባር ጠንቂ ትሑት ውጽኢት ንምፍላስ ዝተገብረ ኣፈናዊ መጽናዕቲ ውጽኢትን ብቕዓትን ክብ ንምባል ደረኺ ኣበርክቶ ስለ ዘለዎ ሙያዊ ዓቕሚ መምሃራን ምዕባይ ኣብ ርእስቲ ብሚኒስትሪ ደረጃ ዝተታሓዘ መደብ ብውሽጣዊ ዓቕሚ ስልጠናታት ምውዳብ ኣገዳሲ ከም ዝኾነ ኣስሚራትሉ ኣብ ንኡስ ዞባ ተሰነይ ኣብያተ ትምህርቲ ብዘካየድኦ ንጥፈታት ምግራብ ኣብ ሓምላይ ወፍሪ ልምዓት ኣብያ ኣበርክቶ ይገብራሎም እዚ ንኩነታት ክሊማን ሓመድን ኣብ ግምት ብምእታው ዝትከል ዘሎ ኣግራብ ኣብ ርእስቲ ግርማን ጽላልን ምዃን ኣብ ሙችእነት መስርሕ ምምሃርን ምስትምሃርን ከምኡውን ፍቕርን ባህልን ምግራብ ኣብ ተምሃሮ ንምስራጽ ብቐሊል ዘይጥመት ኣስተዋጽኦ ከም ዘለዎ እዩ ዝግለጽ رئيس ممر مبعثة بيت تمرتي كخب صباح ممر دسالة هبتها بذهب وحبريتا ناب حملة تلويت زلوك أسرتا بيت تمرتي وتسيت وهد سعري ممهران انت مهارون مخانب متكاس اتي زعابي علاموك أتسألنتو نمو حاسب بالسفح مقتسألون كم زخوانا يسرحلو كم زلون أبريهم ኣብ ቀጽርታ ቤት ትምህርቲ ዝተተኸለ ብርክት ዝበለ ፍረ ዝህብ ኣግራብ ድሮ ረብሕኡ ብግብሪ ተራእዩ ከም ዘሎ ዝሓበረ መምህር ሃብቱ ተወልደ ብወገኑ ብምምሕዳር ከባቢ መስከረም ንዝግበረሎም ደገፍን ምትብባዕን ሞጊሶም ቤት ትምህርቲ ኮኸብ ጽባሕ ኣብ 2019 ብምኽንያት 15 ጉንበት ሃገራዊ መዓልቲ ምግራብ ኣብ ዘዋጋሽ ባርካ ካብ ዝርከባ ሓምላይ ክለባት ቀዳመይቲ ኮይና ከም ተረቑሐት ዝዝከር እዩ حلافي بيت صحفة منستر تمرتي أمنو زباط سنة ممر سرافيل تغلى قرقش نيري نابزها بحبريتا أقرب بمتكال كبابي بمقابن كبرسات نمكل خالن إجامم نزبر كتو زلو ممهران تمهران كالوت من إسياتن دحرم مقاس نزيادة أدمعي ناي مقرب نتفتاتك أطر زيبلن عبات تمرتي قولحتاك قبرلن تمهتينوم كبرات تخاتاتلتن زينا وصايد حرزة حصار مساغريت كنملس ኣብ ዜና ወጻኢ ባይቶ ጸጥታ ሕብራት ሃገራት ነቲ ቁጠባዊ ውድብ ምዕራብ ኣፍሪቃ ማለት ኢኮዋስ ኣብ ልዕሊ ማሊ ንዝወሰኖ እገዳ ከይድግፍ ቻይናን ሩስያን ናይ ቀውፊ መሰለን ተጠቂመን ዓጊተነኦም እቲ ዞባዊ ውድብ ዝወሰዶ ስጉምቲ ንኩነታት ማሊ መሊሱ ዘጋድድ ምዃኑ ብምጥቃስን ቻይናን ሩስያን ተቃውሞአን ዝገልጻ ዘለዋ ኤኮዋስ ኣብ ማሊ ብዕልዋ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ዝመጽእ ወርሒ ለካቲት ምርጫ ከካይድ ንዝገበሮ ስምምዕ ከተግብር ቁሩብ ከም ዘይኮነ ብምጥቃስ ነቲ ስጉምቲ ከም ዝወሰደ ምግላጹ ይዝከር ብመሰረት እገዳ ኣባል ሃገራት ምስ ማሊ ዘራኽበን ናይ መሬትን ኣየርን ዶባተን ከዓጽዋ ኣምባሳደራተን ክስሕባን ኣብ ባንክታት ትውድብ ዘሎ ገንዘብ ማሊ ክድስክልን ምዃኑ ተፈሊጡሎም ኣብ 2020 ዕልዋ ዘካየደ ወተሃደራዊ ጉጅለ ማሊ ኣብ 2025 ምርጫ ከካይድ ምዃኑ ገሊጹ ዘሎ ኤኮዋስ ኣብ ልዕሊ ማሊ እገዳ ኩስን ናይ ፈለማ ከም ዘይኮነ ጸብጻባት የረዱ ሎሚ 12 ጥሪ ኣብ ከተማ ሞቃዲሾ ሶማሊያ ብዝተኻየደ ናይ ቦምባ መጥቃዕቲ ሰብኣውን ዋታውን ክሰራታት ወሪዱ ብሰንክቲ ተፈንጃሪ ኣብ መኪና ብምጽዋር ተፈጸመ መጥቃዕቲ ብውሕዱ 8 ሰባት ከም ተቐትሉ ሰመዝ ጸጥታ ሶማሊያ ሓቢሮም ብዘይካዚ በቲ ፍጻሜ ብርክት ዝበለ ዓባይትን መካይንን ከም ተቃጸለ ተሓበሬታ ብተወሳኺ ኣረድዮም ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብ ሶማሊያ ተደጋጋሚ መጥቃዕትታት ከካይድ ዝጸንሐ ዕጦ ጉጅለ አልሸባብ ክኸውን ከም ዝኽእል ግን ግምታት ኣሎም እቲ ዕጦ ጉጅለ ቀንዲ ጸጥታዊ ስጋት ሶማሊያን ጎረባብታን ኮይኑ ከም ዘሎ ጸብጻባት ይጠቕሱ ሰሜን ኮርያ ትማሊ 11 ጥሪ ዘካየደቶ ፈተነ ልዕሊ ፍጥነት ድምፂ ኩንጭፍ ዝኽእል ባሊስቲክ ሚሳይል ምንባሩ ብወግዕ ፍሊጣ ሰሜን ኮርያ ነዚ ናይ ትማሊ ደሚርካ 3 ግዜ ፈተነ ልዕሊ ፍጥነት ድምፂ ኩንጭፍ ዝኽእል ሚሳይል ከም ዘካየደት ጸብጻባት የረዶም እቲ ሃገር ብ5 ጥሪ 5 ዕጽፊ ፍጥነት ድምፂ ናይ ዝውንጭፍ ባሊስቲክ ሚሳይል ፈተነ ኣካይዳ ምንባራ ይርስዓን
ደቡብ ኮርያ እዚ ተደጋጋሚ ፈተነታት ቀልውላው ሓውስ ደሴት ኮርያን ምህዳእ ንዝካየደ ዲፕሎማሲያዊ ጻዕርታት ዝዕንቀፍ ምዃኑ ብምጥቃስ ኮኒናቶላ ሰሜን ኮርያ እቲ ፈተነታት ኣካልቲ ወተሃደራዊ ዓቕማ ንምድንፋዕ ተካይዶ ዘላ ንጥፈታት ምዃኑ ትሕብር ፍርቂ ካብ ጠቕላላ ብዝሒ ህዝቢ ኣውሮጳ ኣብ ዝመጽእ ክልተ ኣዋርሕ ብሓድሽ ጁር ኮሮና ቫይረስ ማለት ኦሚክሮን ክልከፍ ከም ዝኽእል ክኢላታት ጥዕና ኣጠንቂቖም እዚ መጠንቀቕታ እዚ ኣብ መጀመርያ ሰሞን ናይ 2022 ኣብቲ ኣህጉር ድሕሪ ዝተመዝገበ ኣስታት 7 ሚልዮን ሓድሽ መልከፍቲ ዝስዕብ ዘሎ بمسرت ጸብጻባት ጥዕና ኣብ ኤውሮጳ ኣብ ውሽጢ እዚ ክልተ ሳምንታት ጥራይ መጠን መልከፍቲ ብልዕሊ ዕጽፊ ከም ዝዛየደ ዝበዝሑ ግዳያት ድማ ብኦሚክሮን ዝተለኽፉ ምዃኖም ተፈሊጦም በቲ ተርእዮ ዝተሻቐላ ሓያሎ ሃገራት ኤውሮጳ ንምክትኡ ዝተፈላለዩ ስጉምትታት ይወስዳ ምህላውን ይግለጽ ኣብ ኤውሮጳ ጠቕላላ መጠን መልከፍቲ ኮሮና ቫይረስ ኣሳት 99 ሚልዮን መጠን ሞት ድማ ልዕሊ 1.5 ሚልዮን በፂሕሎም እዚ ከምዚ ኢሉ እንከሎ ኣብ ኣሜሪካ ካብ ዝምዝገብ ዘሎ መልከፍቲ ኮሮና ቫይረስ እቲ ልዕሊ 95 ሚእታዊት ብኦሚክሮን ዝሰዓበ ምዃኑ ይሕበር ኣብታ ሃገር ኣብ ዝሓለፈ ክልተ ሳምንታት ናይ 2022 ክልተ ግዜ መዓልታዊ ልዕሊ 1 ሚልዮን መልከፍቲ ከም ተመዝገበ ዝዝከር እዩ ኣብ 2022 ዕቤት ቁጠባ ዓለም ካብቲ ኣቐዲሙስ ተገምቶ ክጎድል ከም ዝኽእል ዓለማዊ ባንክ ኣብዚ ሳልስት እዚ ኣብ ዘውፅኦ ጸብጻባት ኣሚቱ ናህሪ ምልባዕ ኮሮና ቫይረስ ከምኡውን ሳዕቤናት ኪሊማው ነውፂ ገለ ካብቶም ጠንቅታት ናይቲ ቁጠባዊ ተርእዮ ምዃኖም ዓለማዊ ባንክ ሓቢሮም ብሰንኪ ለብዒ ኮሮና ቫይረስ ዓለማዊ ንግዳዊ ንጥፈታት ከምቲ ዝድለ ክሰላሰል ከም ዘይክእል ዝገለጸ ዓለማዊ ባንክ ብሰንኪቲ ኪሊማው ነውፂ እውን እቶት ሕርሻ ክንኪ ምዃኑ ይረድዩ እዚ ከምዚ ኢሉ እንከሎ ኣብ 2022 ኣብ መንጎ ሃብታማትን ድኻታትን ክኽሰስ ዝኽእል ጋግ ካብቲ ኣቐዲሙ ዝነበሮ መሊሱ ክገፍሕ ተኽእሎ ከም ዘሎ እቲ ባንክ ኣብ ጸብጻቡ ኣሚቱሎም ለበዳ ኮሮና ቫይረስ ንዝበዝሐ ህዝቢ ዓለም ኣብ ከቢድ ማሕበረ ቁጠባዊ ጸገም ክሸሞ እንከሎ ንቁጠባዊ ውሕዳት ሰብ ጸጋ ከዓ መሊሱ ከም ዘዕበዮ ዓለማዊ ባንክ ኣብ ናይ ዝሓለፈ ዓመት ጸብጻቡ ኣስፊሩ ምንባሩ ይዝከር ልዕሊ 50 ሚእታዊት ናይቲ ኣብ ዞባ ኣርኪቴክት ተዶኪኑ ዘሎ ትሕቲ ቅርጽታት ክሳብ 2050 ዓመተ ምህረት ብሳዕቤናት ኪሊማው ነውፂ ከዓኑ ከም ዝኽእል ክኢላታት አጠንቂቖም ኣብቲ ዞባ መጠን ዋዒ ብናህሪ ይውስኽ ከም ዘሎ ዝጠቐስቶም ክኢላታት ብሰንኩ ዝስዕብ ሓደጋታት ኣብ ትሕቲ ቅርጽታት ሩስያ ካናዳ አላስካን ከቢድ ዕንወት ከውርድ ከም ዝኽእል ኣረድዮም ብመሰረት ሓበሬታቶም ክኢላታት ልዕሊ 120,000 ህንጻታት ልዕሊ 40,000 ኪሎ ሜትር ትሕቲ ቅርጽ ጽርግያን ኣስታት 10,000 ኪሎ ሜትር መስመራት ሻምብቆ ነዳድን ከዓኑ ተኽእሎ ከም ዘሎ ተኣሚቱ እቲ ዕንወት ብቁጠባ ክልክዕ እንከሎ ኣማይት ቢልዮናት ዶላር ከም ዝግመት እዩ እቶም ክኢላታት ሓቢሮም ሳዕቤናት ኪሊማው ነውፂ ኣብ ዞባ ኣርኪቴክት ጥራይ ዘይኮነ ኣብ ካልእ ከባቢታት ዓለምና እውን ብቐሊል ዘይግመት ዕንወት የስዕብ ከም ዘሎ ጸብጻባት ይረዱ ሓፈሻዊ ዜና ንምዝዛም ክቡራት ተኸታተልቲ ኣርእስቲ ክንደግም ሎሚ ብዝተገብረ መርመራታት 94 ዜጋታት ብኮሮና ቫይረስ ምልካፎም ከረጋገጽ እንከሎ 54 ተፋንዮም ኣብ ሃገርና ሸፈና ኣገልግሎት ክትትል ጥንሲ 98 ሚእታዊ በፂሖም ኣብ ሰሜናዊ ቄሕ ባሕሪ ውፅኢት ሃገራዊ መርመራ ሻምናይ ክፍሊ ክንምባል ብውህደት ክስራሕ ፀውዒት ቀሪቦም ባይቶ ጸጥታ ሕብራት ሃገራት ኣብ ልዕሊ ማሊ ንጸደቐ እገዳ ከይድግፍ ተቃውሞ ገጢሞም ኣብ ከተማ መቃዲሾ ብዝተኻየደ ናይ ቦምብ መጥቃዕቲ ሰብኣውን ዋታን ክሰራታት ወሪዶም ሰሜን ኮርያ ዘካየደቶ ፈተነ ልዕሊ ፍጥነት ድምፂ ዝውንጨፍ ባሊስቲክ ሚሳይል ምንባሩ ገሊጻ ሓፈሻዊ ናይ ሰዓት ዜና ኣብ ዝተዛዚሙ ክቡራት ተኸታተልቲ ብሩኽ ለይቲ